ዝኸበርኩምን ዝኸበርክንን ናይ ውድብን መንግስትን ሓለፍቲ ክልልን ሃገርን፣ ዝኸበርኩም ተሳተፍቲ መበል 40 ጉባኤ ሊግ ደቂ ኣንስትዮ ህወሓት፣ ዝኸበርክን ተወከልቲ መሓዙት ውድባት፣ ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩም፣ ኣቐዲመ እንኳዕ ናብ መኽፈቲ በዓል ራብዓይ ጉባኤ ሊግ ደቂ ኣንስትዮ ህወሓት ብደሓን መጻእኩም እናበልኩ፣ ዝተሰምዐኒ ክብሪ ክገልጸልክን ክገልጸልኩም ይፈቱ። ዝኸበርክን ጉባኤተኛታት፣ ዝኸበርኩም ዕዱማት ኣጋይሽ፣ ዝኸበርክን ዝኸበርኩም፣ ህዝቢ ትግራይ ምስ ካልኦት ብሄር ብሄረሰባትን ህዝብታትን ብዘካየዶ ዕዉት ቃልሲ ፌደራላዊ ዲሞክራሲያዊ መንግስቲ ተጣይሹ፣ ኩለን ብሄር ብሄረሰባት ብማዕርነት ዝነብራላ፣ ማዕርነታዊ ሓድነት ዝተረጋገጸላ ሃገር ተመስሪታ እያ። ካብኡ ሓሊፉ ኣብ ምጥፋእ ድኽነትን ድሕረትን፣ ልምዓትን ዴሞክራስን ዓበይቲ ምዕባለታት ብምምዝጋቡ፣ ሃገርና ብስሉጥ ልምዓት እትፍለጥን እትጽዋዕን ሃገር ኮይና እያ። ኣብዚ ታሪኻዊ ከይዲ፣ ደቂ ኣንስትዮ ትግራይ ኣብ ዝተኻየደ መሪር ብረታዊ ቃልሲ ብዝለዓለ ብምስታፍ፣ ወርቃዊ ታሪኸን ብደመን ጽሒፈን፣ ሕገ መንግስትና ፌደራላዊ ስርዓትናን ክህነጽ ግቡአን ፈጺመን እየን። ድሕሪ ዓወት ብረታዊ ቃልሲ፣ ኣብ ምዕራፍ ህንጸትን ሃገርን ክልልን እውን ብዝለዓለ ተሳቲፈን ተጠቀምቲ ኮይነን፣ ብድምር ርኡይ ለውጢ ክምዝገብ ኣብ ምግባር ተረአን ድሙቕ እዩ ነይሩ። ዝኸበርክን ጉባኤተኛታት፣ ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩምን፣ ከም ዝፍለጥ ተጀሚሩ ዘሎ ጉዕዞ ሰላም፣ ልምዓትን ዴሞክራስን ንምትዕንቓፍን ናይ ሃገርናን ናይ ወጻኢ ሓይልታትን ተዋዲዶም ሰፊሕ ወፍሪ ኣንጻር ሕገ መንግስታዊ ፌደራላዊ ስርዓትና ብሓፈሻ፣ ከምኡውን ኣንጻር ተጋሩ ብፍላይ ዓብዪ ርብርብ ለይትን ቀትርን ይገብሩ ኣለዉ። ብቐጻሊ ምክያዶም እውን ክገርመና የብሉን። ሕገ መንግስታዊ መሰል ዜጋታት ብጋህድን ብስፍሓትን እናተረገጸ እዩ ዝርከብ። ተወላዲ ዝኾነ ይኹን ብሄር ብነጻ ተንቀሳቒሱ ከይሰርሕ፣ ጥሪት ከየፍሪ፣ ንጥቕዓት ዝተሳጥሐሉ ግዜ እዩ። ዝረአ ዘሎ ዓብዪ ስግኣት፣ ኩልና ተሓባቢርና ምስ ካልኦት ብሄር ብሄረሰባት ኢትዮጵያ ኮይንና ብምቅላስ፣ ድሌት ህዝብታትና ዝኾኑ ሰላም፣ ልምዓትን ዴሞክራስን ክነነግስ፣ ብሄር ንብሄር እናጋጨው ሰላም ዝዘርጉ፣ ብዕግርግር ስርዓትና በቲኖም ጸረ ህዝቢ ዝኾነ ስርዓቶም ከጣይሹ ዝደልዩ ወገናት ብዝግባእ ክንቃለስ ኣለና። ኣቲናዮ ዘለና ፖለቲካዊ ኩነታት ብኣግባቡ ተመሪሑ ብውሕልነት ክሕለፍ ተዘይክኢሉ ከቢድ ጉድኣት ከጋጥም ከም ዝኽእል፣ ስለ ዝኾነ እውን ሕገ መንግስታዊ ፌደራላዊ ስርዓትና ኢልና፣ ከምኡውን ወያናይ ዲሞክራሲያዊ መስመርና ኢልና ኩለ መዳያዊ ቃልሲ ክንገብር ይግባእ። ዝኸበርኩም ጉባኤተኛታት፣ ዝኸበርኩም ዕዱማት ኣጋይሽ፣ ዝኸበርክን ዝኸበርኩምን፣ ውድብና መናእሰያት ንምህናጽን ናይ ስራሕ ዕድል ክረኽባ ንምግባርን ብስልጠናን ብዕለታዊ ተግባርን ዓቕምታት ክዓቢ ብምግባር ኣብ ናይ ወያናይ ዲሞክራሲያዊ መስመር፣ ሕገ መንግስቲ፣ ፌደራሊዝምን ትኽክለኛ ኣረዳድኣ ክተሓዝን ኣብ ህንጸት ስርዓት ተሳትፎኽን ክዓቢ፣ ኣብ ኢኮኖሚ፣ ማሕበራውን ባህላውን ዝግበር ምንቅስቓሳት ንጡፋት ተሳተፍትን ናይ ስራሕ ዕድል እውን ብምፍጣር ተጠቀምቲ ክትኮና ዘኽእል ኣንፈት ኣቐሚጥና ናብ ስራሕ ኣብዚ ዓመት ኣቲና ኣለና። ዕድልን ደገፍን እንተረኺብክን ዘለክን ድልውነት ብቕዓትን ፍሉጥ እዩ። በብኸባቢኽን ተወዲብክን ምስ ዕለታዊ ናብራኽን ደሪብክን ሰላም ከይዝረግ ሓሊኽን ኢኽን ብቐጻልን ክትሕልዋ ኣለክን። ናይ ኩሉ ጽቡቕ ተግባር ኣብነት ክትኮና ንጽበ። ኣትን ሕድሪ ተቐበልቲ መናእሰይ ብስምዒት ብምርሳን እንተይኮነስ ብውሕልነት ብጽንዓት ክሳብ ዝተቓለስክን ዓወት ኣብ ኢድ እዩ። ዝኸበርክን ጉባኤተኛታት፣ ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩም፣ ጉባኤኽን ኣብ ዝተፈለየ ታሪኻዊ ኣጋጣሚ ዝካየድ ዘሎ ጉባኤ እዩ። ክቡር መስዋእትነት ተኸፊልዎ ዝመጸ ሕገ መንግስታዊ ስርዓትና ንምፍራስ ኣብ ውሽጢ ይኹን ኣብ ደገ ዝግበር ዘሎ ርብርብ ጽግዕተኛ ሓይልታት ንረብሓን መሰልን ደቂ ኣንስትዮ ዝጎድእ ብምዃኑ፣ ከም ትማሊ ኣብ ጎኒ ውድብ ህወሓት ብምስላፍ ግቡእ ቃልሲ ብምክያድ ከም ዘድሊ እሙን እዩ። ብኻሊእ ገጽ፣ ውድብ ህወሓት ኣብ መበል 13 ጉባኤኡ ኣብ ትግራይ ለውጢ ዘምጽእ፣ ብፍላይ ኣብ ዲሞክራታይዜሽንን ትራንስፎርሜሽንን ዓብዪ ለውጢ ንምምዝጋብ ኣንፈታት መደባትን ተሓንጺጾም ናብ ስራሕ ተኣትዮም ይርከቡ። ስለ ዝኾነ እውን በዚ መንፈስ ኣብ ዝግባእ ይኹን ካብ ሕሉፍ ተማሂርክን ቀጻሊ ጉዕዞ ደቂ ኣንስትዮ ትግራይ ዝጠቅም ውሳነታት ትውስናሉ ኮይኑ እውን ኩልኽን ጉባኤተኛታት ታሪክ ክትሰርሓ ድሉዋት ከም ትኾና ዓብዪ እምነት ኣለኒ። ጉባኤኽን ህዝብና ዝጽበዮ ለውጢ ንኽመጽእ ናይ ባዕሉ ተራ ዝጻወት፣ ኣንፈታት ውሳነታት ዝውስን፣ ንልኡክን ዝምጥን ኣመራርሓ ከም ትመርጻ እውን ትጽቢት ይግበር። ኣብ ጉባኤኽን ንህዝቢ ዝጠቅም፣ ኣብ ክልልና ሓድሽ ናይ ለውጢ ምዕራፍ ዘበስር፣ ንሃገር እውን ኣወንታዊ ኣስተዋጽኦ ዝገብር ዕዉትን ታሪኻዊ ውሳነታት ከም ትውስና እውን ንኣምን። ዝኸበርክን መናእሰይ ደቂ ኣንስትዮ፣ ክንደይ ጸገማት ተሸኪምክን ዝረአ ዘሎ ሓደጋ ተረዲኽን ግቡእ ቃልሲ ክተካይዳ ጸኒሕክን ኢኽን። ሃገርና ሕዚ እውን ገና ኣብ ሓደጋ ስለ ዘላ፣ እተርእዮ ዘለኽን ተገዳስነት፣ ጥንቃቐን ተቓላሳይነትን ኣጠናኺርክን ቀጽላሉ። ተጀሚሩ ዘሎ ጉዕዞ ህዳሰ ክልልናን ሃገርናን ካብ ድኽነትን ድሕረትን ክትናገፍ፣ ናይ ባዕልኽን ታሪክ ክትሰርሓ፣ ዘጋጥመክን ሽግር ንምፍታሕ ዘኽእሉ ውሳነታት ጉባኤኽን ክሕንጽጽ ብዓብዩ ትጽቢት ንገብር። ኣትን ተረከብቲ ሃገር ዝኾንክን መናእሰይ፣ እቲ ከቢድ ናይ ህይወት መስዋእቲ ዝሓትት መድረኽ ተሓሊፉ፣ ሃገርና ካብ ድኽነትን ድሕረትን መሊኣ ክትወጽእ ዝጀመርናዮ ጉዕዞ እትቕጽላሉን እተሳልጦን ንስኻትክን ኢኽን። ስውኣትና ንዕላመአን ኢለን ሸብረኽ እንተይበላ ብጽንዓት ተቓሊሰን ሓሊፈን። ኣትን ሰብ ሕድሪ ዝኾንክን መናእሰይ ደቂ ኣንስትዮ እውን ናይ ዕላማ ጽንዓት ክህልወክን፣ እቲ ተጀሚሩ ዘሎ ጉዕዞ ህዳሰ ኣብ ቦትኡ ክተብጽሕኦ ናይ ባዕልኽን ታሪክ ክትሰርሓ ንጽውዕ። ህዝብና ብፍላይ ደቂ ኣንስትዮ ብዝሓጸረ ግዜ ካብ ድኽነት ብዘተኣማምን ክወጽኣ፣ መነባብሮ ህዝብና የዕርዩ ዝተለወጠ ክኸውን፣ እዚ ሕልሚ ክውን ሓቂ ንምግባር ኩልኽን በብከባቢኽን ኣበርቲዕኽን ክትቃለሳ ይግባእ። ዝኸበርክን ጉባኤተኛታት፣ ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩምን፣ ኣብ ትግራይ ዝተጀመረ ናይ ለውጢ ምንቅስቓስ ኣጠናኺርና ብምቕጻል፣ ናይ ህዝብና ናይ ዴሞክራሲ፣ ሰናይ ምሕዳርን ልምዓትን ሽግራት በብደረጅኡ ክፍትሑ ዝኽእሉ ውሳነታት ጉባኤኽን ከም ዝውስን ተስፋይ ዓብዪ እዩ። ሕዚ እውን ኩልና ከም ቀደምና መስመር ውድብናን ሓድነት ህዝብናን ሒዝና ሽግር ሰናይ ምሕዳር ልምዓት ክንፈትሕ ክንረባረብ ኣለና። ኩሉ በብዝተዋፈረሉ ለውጢ ከምጽእ ለይትን ቀትርን ክሰርሕ ኣለዎ። ኣብ መወዳእታ፣ ኣብ ዙርያ መለስ ምርግጋጽ ተሳትፎን ዘላቒ ረብሓ ደቂ ኣንስትዮ ዝያዳ ክጠናኸር ውድብና ህወሓት ምስ ውዳበኽን ውዳበ ሊግ ደቂ ኣንስትዮ ህወሓት ተኣሳሲሩ ብውፉይነት ከም እንቃለስ ክነረጋግጸልክን ንፈቱ። ዓወት ንመበል ራብዓይ ጉባኤ ደቂ ኣንስትዮ ህወሓት፣ ሊግ ደቂ ኣንስትዮ ህወሓት፣ ክብርን ሞገስን ንስውኣትና። የቐንየለይ። እሺ፣ ብኽብሪ ይቐበሎ። የቐንየልና፣ ከፍ በላ። ያው እቲ ምድላዋትና ሕዚ እውን ክቕጽል እዩ። ብርክት ዝበሉ ሙዚቃዊ ድራማን ሙዚቃታትን ኣለውና እዮም። ሕዚ ግን ኣክትትል ኣቢልና ካብ ዝተፈላለዩ ክልላት ኣሓትን መሓዙትን ውድባት ዝመፀ ሓሳባት ክቐርብ እዩ። ሕዚ ብኢህኣደግ ሊግ ክንጅምር። ኢህኣደግ ሊግ እስኪ ብጣቕዒት ንቀበለን ናብዚ ናብ መድረኽ ሰኒረ።